ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ግዋ ቲዩብ፣ ከምኡ እውን ቤተሰብ ግዋ ቲዩብ ዝኾንኩም፣ ከም ዝፍለጥ ግዋ ማለት መግለጺ ጽባቐ፣ መግለጺ ሓደ ማሕበረሰብ፣ መግለጺ ባህሊ ሓደ ማሕበረሰብ እዩ እሞ፣ ኣብዚ ኣብ ግዋ ቲዩብ ድማ ዝተፈላለዩ ንባህሊ ቋንቋን ህዝቢ ትግራይ ዘጉልሁ ዝተፈላለዩ ብመልክዕ ዜና፣ ብመልክዕ ተሃድሶ፣ ብመልክዕ ትምህርታዊ ክነቕርበልኩም ኢና። ግዋ ቲዩብ ከም ዝፍለጥ ኣብዚ ክልተ ወርሒ ብናታትኩም ደገፍ ሳላ ናታትኩም ሓገዝ ኣስታት 300 ሳብስክራይበር በጺሓ እኒሃ። ሕዚ ድማ ንኽትቕጽል ኣብዛ ዝተረፈት ሓንቲ ወርሒ ማለት 500 ሳብስክራይበር ንምምላእ ናታትኩም ደገፍ የድልያ ኣሎ፣ የድልያ ኣሎ እሞ ሕዚ እውን ናታትኩም ደገፍ ንኸይፍለያ እየ ዝላበየኩም። ሃየ ኣብዛ ዝተረፈት ወርሒ ብፍላይ ኢሜይል ዘለኩም፣ ኮመንት እናገደፍኩም ትኸዱ ጥራሕ ዘለኹም፣ ላይክ፣ ሸር፣ ሳብስክራይብ ናብ ካልእ ምንታን ክባጻሕ እውን ኣይትረስዑ ኢኹም። ሰላም።